መልእሰያትና ሓቦን ኒሕን ሰኒቖም ተስፋን ራእይን ተሓንጊጦም ነቲ ዝተሸገረን ዝተወፅዐን ሕብረተሰቦም ኣለናልካ ኸብልዎ ካብ ምርኣይ ዝበልፅ ነገር የለን። እቶም ትማሊ ህይወት በርቲዕዎም ስርዓት ኣርዒርዎም ሃፂኖም ዝጸፉ መንእሰያት ኩሉ ናብራ ስደት በዲሆም ንዝደኸማ ወለድና ክንጠውር ወሊደን ዝመኸነ ኣዴታት ክንሕግዝ ኢሎም ምብጋሶም ክፈጥረልካ ዝኽእል ኩርዓት ምግማት ቐሊል እዩ። ከም ገላ ኣብ ዝገጻት ፌስቡክ ዘወር እንዳበልኩ ሓደ ሓውና እዝጊ ሃቦ ሸር ኢልዋ ዝረአኽዋ እየ። ናይ ሓንቲ ኣብ ጐደና ኮይና እትልምን ምስሊ ወላዲተይ ዝሓዘታደን ኣብ ጐና ኮይኑ ኣብ ሓሳብ ዝኣተወ በፅሒ መንእሰይ ምስ ረአኹ ናፍቖት ወለድሃሊ ንግዲ ኮይኑ ስቕኢለ ክሰግራ ኣይመረፅኩን። ኣዲዶ ትኸውን ብምባል ከምዚ ኸማይ ዝናፈቐ መሲሊ ንኽፍትን ተበልክዋ ልብኻ ድሰብር ብሓዘን ዘንብዕ ጥራይ ዘይኮነስ ህላዊናን ህላዊ ወለድናን ዘንጸባርቕ ጽሑፍ የንቢበ። ከም ሕብረተሰብ ኣብ ከምዚ ምውዳቕና ኣዝዩ ዘተሓሳስብ እኳ እንተኾነ ከም በዓል ሓውና ዮናስ ልቦና ክትርኢ ኸለኻ ኸዓ መጻኢ ዝወለዶ ተስፋ የስንቐካ። ንኸምዚኦም ዝበሉ መንእስያት ሞራል መሃብን ኣሰሮም ምኽታልን ከዓ ክንምሃሮን ክንስዕቦን ይግብአና እዩ። ኣብ መወዳእታ ናብ ሓሳብን ጽሑፍን ሓውና ዮናስ ከብለኩም። ሰላም ክቡራት የሕዋትን ኣሓትን ይብል ዮናስ ብመጀመርታ ርሑ ሰውደ ዓመት እቲ ናይ ሎሚ ቅድሚ 220 ዓመታት ኃጢአትና ንምድምሳስ ሥጋ ለቢሱ ዝተወልደ ኣምላኽናን መድሓይናን ኢየሱስ ክርስቶስ ሎሚ ኸዓ ምድረ ግእዝ ምድሪ ሓበሻ ምሕረቱ ተገሊጹ ሰላም ክገብረልና ቅዱስ ፍቓዱ ይኹን። ብምቕጻል ስመይ ዮናስ ተስፋይ ተኽለ ማርያም ይበሃል። ክዛረበሉ ደልየ ዘለኹ ኸዓ እዘን ኣደ ኣብ ክንዲ ኽብርን ሓጐስን ፀሓይን ንፋስን እንዳተወቕዓ ጕልባበን ቀሊዐን ገሰብ ክርአ ኣብ ጐደና ወፂአን ርእን ዘለና ኣደ እዩ። ብሓቂ ኹነታት ናይ ዘን ኣደ ልብኻ ድሰብር እዩ። ዕጫ ናይ ዘን ኣደ ዕጫ ናይታ ዝፈትዋን ዘኽብራን ወላዲተይ ነይሩ እንተዝኸውን ኢልና ንሓንቲ ደቂቕ እሞ ንሕሰብ ሓዘኑ ናይ መሪር መሪር ክኸውን እዩ። ወሲኹ ዮናስ ከምዚ ይብል፣ ክቡራት የሕዋትን ኣሓትን፣ ኣነ ነዘን ኣደ እንተገደደን ሓደ ወርሒ ካብ ፀሓይ ንፋስን ተገላጊለን ኣብ ገዛአን ኮይነን ክሕልፍኦም ዓቕመይ ክሕግዘን ደልየለኹ እሞ ኣድራሻ ናይ ዘን ኣደ ክረክብ ተሓባበሩኒ። ዝኾነ ይኹን ሰብ ነዘን ኣደ ዝፈልጥ እንተልዩ ባዶባዶ 47 45 56 39 55 ወይ ከዓ ብገጻት ፌስቡክ ዮናስ ተስፋ ኢሉ ክረኽበኒ ይላቦ። ኣብ መወዳእታ ሓውና ዮናስ ከም ሰብ ተዓዊተ ኣይፈልጥን እሞ ዕውስ ሰብ ክኸውን መልእኽተ ሸር ብምግባር ተሓባበሩኒ። ንእቲ ገብሩ ናይ ምትሕብባር ኣቐዲመ የመስግን ኣለኹ ይብል ኣሎ። ኣነ ብወገነይ ወላ ነዚ ውልቀ ሰብ ኣይፍለጦ ተበግሱኡን ልቦኑኡን ስለ ዝመሰጠኒ ግን ብኸምዚ መገዲ ድምፅኻ ናብ ህዝቢ ኣብፂሐልካ ኣለኹ እሞ ንስኻ ንስኺ ንስኻትኩም ከ ሸር ብምግባር ትተሓባበሩ ዶ? እዚ ተበግሶ እዚ ከም ባህሊ ክንርዕሞን ክንሰርሐሉን ይግብአና እዩ። ሓውና ዮናስ ከዓ ክብረት ይሃብካን ሓሳብ ልብኻ የስምረልካን።